Radio Erana Naza Dimtsi Ertrawian Radio Erana Naza Dimtsi Ertrawian دغماي سلامتنا تقبلوا كبرات سمعتنا كابز قصيلو بعوت أرجاي زدالو أفريقيا أبصم مزيك قربلكم سنة مكتال راديو إيرانا نازا دمتي إرتراويان راديو إيرانا نازا دمتي إرتراويان صوماليا حدش بريزيدنت تمريتو مرقا تهجر تسفهيبو بويتا بريزيدنت هون مرجع صومال بشومون تلكاتيت كل تشحن إسران حدن كايد نيرو انت هناك المرجع أمونغو مأكلاي منغستن فدرالوان رئيسا محداراتن كبت حزن بروم سمعات أبوانهم كبت سحوب زي مخالهم زتفلا ليو كالوت محلقاتات كفتحو بزي مخالهم اتمرجع أبستمدبو اللعلت كايد يتخالن مرجع صومال دحرنا ويحمد دنقوين مسجارن بسنبت 15 قنبات تخايدو أبت مرجع حانت قوال نستيت تركبهم سالسان تشعتن حتويات كمزقبون كلو حسن شيخ محمود بريزيدنت كخون تمريتو حسن شيخ محمود بوليتيكا صوماليا حد شيكونن كاب كل تشحن 10 تغلتن كساب كل تشحن 10 شوعتن بريزيدنت صوماليا زنبر خوينو بحجي كاب سلطانو وريدو بريزيدنت نبر كوينو زلو محمد عبد الله فارماجو تسعيرو كاب سلطانون وريدو نيرو أبزن حجي من رجع دما تمليسو نتقدمو السعرو فارماجو سعرو تعويتو الله حسن شيخ محمود أب صوماليان خلق إكزيس تعوته بريزيدنت خوينو تاريخ صريح الله اتمرجع أزيو حيالن سلسة زرزة تقلل النيرو أبتستوهبه مرجع حسن شيخ محمود كلتا 214 دمتي كركبن كلو محمد فارماجو 210 دمتي رخيبو أقدمو تقالاساين سلام زنبرة حسن شيخ محمود نتسأت هاجرو قدامنتي بو كم سرح كقلت انكلو محمود فارماجو بوغنو سعرتو بمأمان أب تويتر بتصحفو ملأختي نتحدش بريزيدنت ناينقع حقو سكا ملأختي بمتحلاف صومالوان نحدش بريزيدنت صولوت كقبرلو بمتقوع أب سرحو عود تمهني له صوماليا 15 مليون حزب اللواء انتخونا أمرج أكساتف عدل زلوو اتسلاسة شحت رايو أزيد ما 0.3 مئتاويتنا حزب ترايز وكل نزن مقيارن نفسو كفسب كم زد مقبارن كأتاو مرجع ديمقراس قبر زتقبرت عري أي تعوتن أب صومال زكايد بريزيدنتهم مرجع بعسرت 14 وكل تعبيت عدي اندا ويماي بيت دمتهم بمهاب حقق تأكل أبالات بايتون وكلت هزبني مرتو اتم حقق تأكل دما كل ماي بيت كمستوكلن سلطان كمستمقارحن بمرقات بريزيدنتي مرتو إذا بربعتن بحموشتز فلت أقباب مرجع تنزعبها زبهالا انداتات ديقل ماريفلن هواين زبهالا زلع على حيليك هبن كلو مرحتي أبكن ديبو ددر زمرتو نا انداتات فللي زفترن أبكن دبوقع مرحي كمرت سقبر وغاني وغنكا فتر تانيحو بربعتن بحموشتة أقباب مرجع تغيرو أبكل التشحن إسران كتاوي حدا سب حدا دمتي ديمقراسيا مرجع قطعتاتو حساب قريبو أبزر بوريدو انتخونا تهاجر بسن كتسأتان حيالو وقنات نزلو تقبلو قربات سي منبارومن كتكبراي تخالن أب كندقو نتزنبرا أقواب مرجع من محياشات كبرلو توتينو كابتس تتقوعة من محياشات وكلت هزبي نايز مرتقو عبيت عد قطر خوسخ بمغنيات سأتان اي ممرت نقطاتات كوكودل عبيت عدي بسيفيلاوين محبرات ببهلاوين شماقلتاتن بمنقستن كمرتقو 300 ونابر بايتون وكلت هزبن ندك آنستيو كحزاء أبالات بايتو بوكلت هزب غمرتو أبالات بايتو نايتا بجزاء فقادا نتسنتا زأوجت سومالي لاند أب كتما مقادشو كمرتو زبلو يركبوم انتخونا زناي مرجع محياشات 3.5 كفل هاجرات مالت قال مدوغ هيرشا بلندو باو معرابن كقبلون كلوا اتنز حيلا مخانن زقلتا زلعال رئيسم محدار زلون بونتلاندن جوالاندن نتيقانو بونتلاندن جوالاندن أب كفل هاجران يخون منغستي زلع على حلافنة تلوان كلوان بمطلبين نتسمع كمزي قبلون أم رجاء كمزي ساتفان حبيران مرجع أبعلتو غكايد كل موغنات نفسمع كمز موتو مقبار سرح نايتي بساقو فارمال جوزفلت بريزيدنت محمد عبد الله نيرو انتخونا نسو مرجع خي كايد نسو أبسلت أنك قطل كابز حلالو خوز نبورو سبات حدا نيرو إذا بمخانو دما مرحتي بوليتيكاو تقامتي لفنتي بمسرات بريزيدنت محمد فارماجو سلطانو بسلاماو منقدي كم حلال في متقوع كابسوني شو منتلكاتي تندحر كم بريزيدنت هاجر صوماليا كم زي قبلوو قليتهم نيروم
እቶም ልፍንቲ ተቃወምቲ ፕሬዚደንት መሐመድ ፋርማጆ ኣብ ስምዕ ክበጽሕ ግዜ ከም ዝነበሮ እንተኾነ ኣብ ስልጣን ናይ ምቕጻል ልዑል ድሌት ስለ ዝነበሮ ነቲ ስምምዓት ከዓናቕፎ ከም ጸንሐ ብምግላጽ እቲ ፕሬዚደንት ሕጋጋት ቅዋም ክኽበር ብምጽዋዕ ድሕሪ ሕጂ ዝኾነ ሓላፍነት ከም ዘይብሉን ካብኡ ዝመሓላለፍ ትእዛዛት ከም ዘይኽብሩን ብምሕባሮም ጸጥታት ሃገር ኣብ ሓደጋ ኣትዩ ነይሩ። ብፍላይ ፕሬዚደንት ሼክ ኣሕመድ መሐመድ ከምኡውን ፕሬዚደንት ፑንትላንድ ሰይድ ዓብዱላሂ ፕሬዚደንት መሐመድ ፋርማጆ እቲ ዝለዓለ ሓደጋ ናይ ሶማልያ ከም ዝኾነን ብሽፋን ሃገራውነት ኮነኢሉ ንምርጫን ዝርርብን ከም ዝዘረገ ይገልጹ ኣለዉ። ኣብ ልዕሊ እዚ እቲ ሃገር ዳግማይ ብወራር አንበጣ በረኻ ክትውረር እንከላ ከምኡውን ክልተ ተኸታተልቲ ክረምቲ እኹል ዝናብ ብዘይምህራሙ ካብ ዝሓለፈ ዘመን ኣብ ዝኸፍአ ደርቂ ከም እትርከብን ብሕፅረት መግቢ ተሸጊራ ከም ዘላን እዚ ድማ ነታ ካብ 1991 ኣትሒዛ ብተደጋጋሚ ቅልውላዋት ክትሕመድ ዝጸንሐት ሶማል ናብ ዝበኣሰ ወጥሪ ኣምርሒዋ ጸኒሑ። እዚ ዘይምርጋእ ድሮነቶም ሰፊሕ ክፋልቲ ሃገር ተቆጻጺሮም ዘለዉ ዕጡቓት ጉጅለ ኣልሸባብ ብሉጽ ዕድል ፈጢሩሎም ከም ዘለውን ነቲ ጋግ ተጠቒሞም መጥቃዕታት ከካይዱ ጀሚሮም ከም ዘለውን ኣማኻሪ ጸጥታ ዝነበረ ኣብ ከተማ መቓድሾ ዝመደበሩ ሑሴን ሼክ ዓሊ ገሊጹ። ሑሴን ሼክ ዓሊ መግለጺኡ ብምቕጻል እዚ ናይ ፖለቲከኛታት ዘይምርዳእ ፈጢርዎ ዘሎ ጋግ ነቶም መንግስቲ ብምግምጣል ሙሉእ ሕጊ ሸሪዓ ከተኣታቱ ዝሰርሑ ዘለዉ ኣልሸባብ ብኽሩምቶም ከም ዝስሕቁ ገይርዎም ከም ዘሎ እዚ ውድቀት እዚ ናይ ፕሬዚደንት ፋርማጆ ፖለቲካውያን ልሂቃን ማሕበረሰብ ዓለምን ከም ዝኾነ ከምዚ እንተቐጺሉ ድማ ንሓያሎ ዓመታት ጻዕሪ ክግበረሉ ዝጸንሐ ምምሕያሽ ሃገር ናብ ሓሙኽሽቲ ክቕየር ምዃኑ ኣጠንቂቑ። ኣብ ጉዳይ ሶማልያ ብፍላይ ድማ ኣብ ጉዳይ ክፍለ ሃገር ጁባላንድ ኬንያ ኢዳ ትእትዋላ ብምባል ሶማልያ ክትከስስ ጸኒሓ እያ። ካብኡ ሓሊፋ እውን ዲፕሎማሰኛታታ ካብ ኬንያ ክትስሕብ እንከላ ዲፕሎማሰኛታት ኬንያ ካብ ሃገራ ከም ዝወፁ ኪራ እያ። ኣብ መንጎ ክልቲአን ሃገራት ዝነበረ ርክብን ንግድን እውን ተበቲኾዮ። እዚ ድማ ነቲ ጉዳይ ናብ ዞባዊ ግጭት ከየምርሖ ተሰጊኡ ነይሩ። ኣቐዲማ ኮሚሽን ምርጫ ሶማልያ ሓሊማ እስማዒል ኢብራሂም ንባይቶ ጸጥታ ውድብ ሕብራት ሃገራት ኣብ ዝሃበቶ መግለጺ ሃገራ ኣብ 2020 ቀጥታዊ ዲሞክራሲያዊ ምርጫ ከተካይድ ትሰርሕ ከም ዘላን ነዚ ክውን ንምግባር ምድላዋት ተጀሚሩ ከም ዘሎን ገሊጻ ነይራ። ንሳ ኣብ ዝሓለፈ ሰሙን ኣብ ዝሃበቶ ተመሳሳሊ መግለጺ ሶማልያ ኣብ መንጎ ህዝቢ ምፍልላይ ዝፈጥር ዘሎ ብመንገዲ እንዳዝግበር ምርጫ ከይተረፈ እቲ ሃገር ካብ ትመላለሶ ዘላ ተደጋጋሚ ቅልውላዋት ከም ዘይትድሕን ሓቢራ። መራሕቲ ሶማልያ ኣብ 2011 ንሓደ ሰብ ሓደ ድምፂ ምርጫ ክካየድ ኣብ ዝርርብ እኳ እንተነበሩ ኣብ ምትግባሩ ግን ዕቱብ ስጉምቲ ወሰዱን። ኩሎም ወገናት መን ብቑዕ መራሒ ዘይኮነ ኣየናይ እንዳ ኣብ ስልጣን ይመጽኡ ዘገድሶም። ብሰንኪ እዚ ድማ ህዝቢ ሶማልያ ንኣስታት 50 ዓመታት ዝተሓረሞ ናይ ብቐጥታ መራሒኡ ምምራጽ ዲሞክራሲያዊ መሰሉ በተደጋጋሚ ይስእነሎ። እቲ ቀጥታዊ ዲሞክራሲያዊ ምርጫ ከይካየድ ካልእ ከም ምኽንያት ዝቐርብ ዘሎ ኩነታት ጸጥታን መሳለጥያታትን ክመዓራረዩ ይከኣሉን ዝብል እዩ። ሶማል ናይ ኣስታት 5,000 ዓመት ከም ዘለዎም ዝግለጹ ኣብ በዓታ ዝተቐብኡ ጥንታውያን ኣሳእል ዝሓዘለት ሃብታም ታሪኽ ዘለዋ ንኣማኢት ዓመታት ናይ ንግድን ወፍርን ስልጣንን ዝነበረ ገማግም ባሕሪ እትውንን ሃገር እያ። ንሓያሎ ዓመታት ኣብ መንጎ ህዝባ ዝተኻየደ ግጭታት ግን ከም እትንብርከኽ ገይርዋዮ። ኣብ ታሪኻ ብግብፂ፣ ፈረንሳ፣ ኢጣልያን እንግሊዝን ተገዚኣ እያ። ምስ ኬንያን ኢትዮጵያን እውን ኣብ ናይ ዶብ ኩናት ተጸሚዳ ነይራ። ሶማል ኣብ 1960 ካብ መግዛእቲ ጣልያን ኢጣልያ ሶማሊላንድን መግዛእቲ ብሪጣንያ ሶማሊላንድን ነጻ ብምውፃእ ሓቢራ ከም ሓንቲ ሃገር ሪፓብሊካዊት ሶማልያ ካብ እትቐውም ንድሓር ክልተ ግዜ ማለት ኣብ 1964 ከምኡውን ኣብ 1969 ቀጥታዊ ዲሞክራሲያዊ ምርጫ ኣካይዳ ነይራ። ኣብቲ ሃገር ድሕሪ ዘጋጠመ ንዓመታት ዝቐጸለ ሕንፍሽፍሽ ግን እቲ መስርሕ ምርጫ ብወከልቲ እንዳተተኪኡ ክካየድ ጸኒሑ። ሶማልያ ኣብ መወዳእታ 1969 ብዝተኻየደ ወተሃደራዊ ዕልዋ ወተሃደራዊ መራሒ ሰያድ ባረ ናብ ስልጣን ድሕሪ ምምጽኡ እቲ ሃገር ንልዕሊ 30 ዓመታት ብኹናት ሓድሕድ ግብረ ሽበራዊ መጥቃዕታት ጥሜትን ዓጽቦን ድሕሪ ምክያድ ኣብ 2012 መሰጋገሪ መንግስቲ ብምቋም ኣብቲ ሃገር ምርጋእ ክሰፍን ክጻዓር ጸኒሑ። ሶማልያ ዛጊት ክትረጋጋእ ዘይከኣለት ብብዙሓት ከም ውድቕቲ እትርአ ሃገር እያ። ኣዝዩ ጸጋማዊ መርገጽ ዝነበሮን ኣብ መግዛእቲ ጣልያን ፖሊስ ዝነበረን ሜጀር ጀነራል ሰያድ ባረ ኣብ 1969 ደማዊ ወተሃደራዊ ዕልዋ ብምግባር ብህዝቢ ዝተመርጹ ፕሬዚደንት ሼክ ሙኽታር መሐመድ ሑሴንን ቀዳማይ ሚኒስተር መሐመድ ኢጋልን ካብ ስልጣን ከም ዝወርዱ ብምግባር ኣብቲ ሃገር ን21 ዓመታት ማርክሳዊ ሌኒናዊ መንግስቲ ኣቑይሙ።
ንስያድ ባረ ካብ ስልጣን ንምውራድ ሓያሎ ብእንዳታት ዝቆማ ዕጡቃት ጉጅለታት ኣብ ልዕሊ ሰራዊት እቲ ሃገር ብኩሉ ሸነኻት መጥቃዕታት ከካይዳ ብምጅማርን እቲ ሃገር ናብ ኩናት ሓድሕድ ተሸይማ ኣብ 1991 ድማ ስያድ ባረ ካብ ስልጣን ክእለ ተገዲዱ እንተኾነ ኣብ ውሽጥተን ብእንዳ ዝቆማ ሓይልታት ስምምዕ ክብጻሕ ብዘይምኽኣሉን ናይ ስልጣን ሓጓፍ ብምኽሳቱን ሶማልያ ናብ ዝገደደ ኩናት ሓድሕድ ተሸይማ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ንኹነታት ሶማልያን ምርጋ ኣብ 1992 ወተሃደራት ሕቡራት መንግስታት ኣሜሪካ ዝርከቦም ካብ ዝተፈላለየ ሃገራት ዝተዋጽኡ ዓቃብ ሰላም ሰራዊት ውድብ ሕቡራት ሃገራት ናብቲ ሃገር ኣትዩ ኣብ ልዕሊኡ ድሕሪ ዝተገብረ መጥቃዕታትን ዝወረደ ክሳራታትን ድማ ኣብ 1995 ጠቕሊሉ ካብቲ ሃገር ክወፅእ ተገዲዱ ኣብ ሶማልያ ሓያሎ ወተሃደራት ዝኸሰረት ኣሜሪካ ድማ ኣብ ሶማል ድሕሪ ዘጋጠማ ክሳራ ወተሃደራታ ከም ዓቀብቲ ሰላም ናብ ዝኾነት ሃገር ካብ መልኣኽ ተሓሪማ ማእከላይ መንግስቲ ዘይነበራ ሶማልያ ብሃይማኖታውን ባህላውን ሕግታት ክትመሓደር ብምጽናሕ ከም እስላማዊ ቤት ፍርዲ አልሸባብ ወራር ኢትዮጵያ ዓቀብቲ ሰላም ሕብረት አፍሪቃ ሕጂ ድማ መሰጋገሪ መንግስቲ ተበራርዮም ብመንገዲ መቃድሾ ነታ ሃገር ከመሓደሩ ጸኒሖም እታ ሃገር ዘርዚርካ ዘይውዳእ ውረደይብ ዝመልኦ ነዊሕ ታሪኽ ኣሕሊፋ እኳ እንትኾነት ሕጂ እውን ዛጊት ሙሉእ ብምሉእ ኣይተረጋጋእትን ዘላ ኣብ ሰሜን እታ ሃገር ኣብ 1991 ከምኡውን 1998 ሶማሊላንድን ፑንትላንድን ዝበሃላ ናጽነተን ዝኣወጃ ንገዛእ ርእሰን ከም ሃገራት ዝሓስባ ዞባታት ኣለዋ እንተኾነ ዓለም ከም ሃገራት ኣፍልጦ ይሃበተንን ንሳተን ብተዛማዲ ጸጥተን ዝሓለዋ ሰላማዊ ኣካይዳ ይመርሓ እኳ እንተሃለዋ መጻኢአን ግን ዛጊት ውሑስ ኣይኮነን ሶማልያ ምስ ኩሉ መሰናኽላታ ምርጫ ብምግባር ስልጣን ካብ ሓደ ፕሬዚደንት ናብ ካልእ ብሰላማዊ መንገዲ ክሰጋገር ምኽኣሉ ካብ ሓያሎ ሃገራት ኣፍሪቃ ብፍላይ ድማ ካብተን ፈጺመን ምርጫ ዘየካይዳ ኣዝያ ከም ተሓይሽ ብተግባር ኣርኣላ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ኩናት ወራር ዩክሬን መትረብ ስዌዝ ግብፂ ብመረኸብ ከም ዝዕለቕልቕ ገይሩ ግብፂ ኣታዊ ኣበርኪቱ ኤስያን ኣፍሪቃን ብዕቤተን ኣብ ቀዳማይን ካልኣይን ስርዓ ኣህጉራት እየን እዘን ክልተ ኣህጉራት ኣዝየን ግዙፋት ኮይነን ርእሰን ዝኽኣላ እኳ እንተኾና ንኽልቲአን ዘራኸበን መሬት ግን ኣሎ እዚ መሬት ኣካል ግብፂ ዝኾነ ብሲና ዝፍለጥ ሓውሲ ደሴት እዩ መሬት ሲና ንዘመናት ከም ድልድል መራኸቢ ኮይኑ ኣብ መንጎ ኣፍሪቃን ኤስያን ደቂ ሰባት ካብን ናብን ክመላለሱን ክፈልሱን ኣብ መንጎኦም ንግዲ ከካይዱ ባህልን ሃይማኖትን ክቀያየሩ ክዋረሩን ኩናት ከካይዱን ካልእን ኣኽኢሉን ሓጊዙን እዩ እዚ ከምዚ ኢሉ እናሃለወ ደቂ ሰባት ጥበብ ምንስፋፍ ኣብ ማያት ድሕሪ ምርዳእ ጀላቡን መራኸብን ብምህናፅ ምንቅስቃሳቶም ከዕብዩ ድሕሪ ምጅማሮም መሬት ብምቑዓትን ንማእከላይ ባሕሪ ምስ ቀይሕ ባሕሪ ብማይ ከራኸብዎ ካብ 1860 ቅድሚ ልደተ ክርስቶስ ክሳብ 1860 ንኣስታት 4,000 ዓመታት ጽዒሮም ኣብቲ መጀመርታ ንግብፂ ዘመሓድሩ ዝነበሩ ፈርዖናት ንኽልቲኡ ማያት ከራኸቡ ሓያል ጻዕሪ ካይዶም ኣብዚ ጻዕሪ እዚ ኣብ 1887 ቅድሚ ልደተ ክርስቶስ ንመጀመርታ ግዜ ፈርዖን ሰናስረት ሳልሳይ መትረብ ብምቑዓት ቀይሕ ባሕሪ ምስ ፈለግ ኒል ኣራኺቦ ፈለግ ኒል ናብ ማእከላይ ባሕሪ ዝፈስስ ብምዃኑ ድማ ክልቲኡ ባሕርታት ክረኸብ ክኢሉ በዚ ሜላ ንኣስታት 40 ዓመታት ድሕሪ ምግልጋሉ ብሑፃ ተደፊኑ እንተኾነ ከም ሃረም ፒራሚድ ዝኣመሰላ ዓበይቲ ቅርፅታትን ህንፃታትን ንምስራሕ ዝፍለጥ ግብፃውያን ቀይሕ ባሕርን ማእከላይ ባሕርን ንምርኻብ ዝገብርዎ ዝነበሩ ጻዕርታት ብምቕጻል ኣብ 610 ቅድሚ ልደተ ክርስቶስ ኔኮ ካልኣይ ዝተባህለ ፈርዖን ዳግማይ ብመንገዲ ፈለግ ኒል ንኽልቲኡ ባሕርታት ከም ዘራኸቦ ሄሮዶቶስ ዝተባህለ ግሪኻዊ ናይ ታሪክ ተመራማሪ ኣብ ጽሕፋቱ ኣስፊርዎ ኣሎ እዚ መትረብ እዚ እውን ናይ ኣማኢት ኣሽሓት ህይወት ድሕሪ ምቕታሉ እዚ እውን ብዙሕ ከየገልገለ ተደፊኑ ድሕሪ እዚ እውን ሮማውያን መትረባት ካሃንፁ ፈቲኖም ኣይሰለጦምን ኣብ 7ይ ክፍለ ዘመን ኣምሮን ኢብን ኢላስ ዝተባህለ እስላማዊ ገዛኢ ንግብፂ ድሕሪ ምውራሩ ካልእ መትረብ ብምህናፅ ካብን ናብን ዓረብያ እኽሊ ከመላልስሉ ናብ መካ ሓጂ ክገብሩ ክበጻጽሑሉን ጀሚሩ ነይሩ እዚ እውን ኣብ ግማግም ፈለግ ኒል ናይ ክንቀሳቐሱ ዝጀመሩ ቀርሰንቲ ቁፅሪ እናዓበየ ብምምፅኡ ካብ ጥቕሚ ወፃኢ ኮይኑ
ቀፂሉ ኤውሮጳውያን ገዛእቲ ከም ናፖሊዮን ቦናፓርተ ኦስማናውያን ቱርክን ካልኦትን ዝተፈላለዩ ፈተነታት ኣካይዶም እንተኾነ እዝን እቲ ኣቐዲሙ ዝግበር ዝነበረ ፈተነታት ብመንገዲ ኒል ይግበር ብምንባሩ ፈለግ ኒል ድማ ሕፃ ተሰኪሙ ዝመጽእ ብምዃኑ ዝኩዓት ዝነበረ መትረባት ቀጻሊ ምትዕራያት ዘድልዮ ብምንባሩ ብሕፃ ተደፊኑ ይዕበስ ነይሩ ድሒሩ ብመራኽብ ዝግበር ንግዲ ብፍላይ ድማ እቲ ኣብ መንጎ ኤውሮጳን ማእከላይ ምብራቕ ደቡብ ኤስያ ርሑቕ ምብራቕን እናዓበየ ብምምጽኡ ቀጥታዊ ምርኻብ ማእከላይ ባሕርን ቀይሕ ባሕርን ኣድላይ ኮይኑ ተረኺቡ ኣብ 1854 ክሳብ 1856 ፈርዲናንድ ደለሰብ ዝተባሃለ ፈረንሳዊ ዲፕሎማት ዝነበሮ ናይ ዲፕሎማሲ ልምዲ ተጠቒሙ ኣብቲ ሽዑ ግዜ ንግብፅን ሱዳንን ኣብ ዘመሓድሩ ዝነበሩ ዑስማናውያን ማእከላይ ባሕርን ቀይሕ ባሕርን ከራኽብ ፍቓድ ረኺቡ ንሱ ምስ ብጾቱ ብምትሕባር ስዌዝ ካናል ዝብል ኩባንያ ንመትረብ ስዌዝ ክኹዕቶን እቲ ኩባንያ ድማ ን99 ዓመት ነቲ መትረብ ከመሓድሮን ተሰማሚዑ ኣብ 25 ሚያዝያ 1859 ድማ ብወገን ማእከላይ ባሕሪ ኣብዚ ሎሚ ብሰይድ ዝፍለጥ ወደብ ናብ መጻቦ ስዌዝ ዝወስድ ኩዕታ ተጀሚሩ ኣስታት 1.5 ሚልዮን ሰራሕተኛታት መብዛሕትኦም ብምስግዳድ ኣብ ዝተሳተፍዎን 10 ዓመት ዝወሰደ ስራሕ ኣብ 17 ሕዳር 1859 ተዛዚሙ ክምረቕ እንከሎ ምቁጻር እቲ መትረብ ሙሉእ ብምሉእ ኣብ ትሕቲ ሃገረ ፈረንሳ ነይሩ ኣብ 1956 በመሪሕነት ፕሬዚደንት ጀማል ዓብደል ናስር መትረብ ስዌዝ ኣብ ትሕቲ ቁፅፅር መንግስቲ ግብፂ ክኣቱን ከሎ ፕሬዚደንት ጀማል ነቲ መትረብ ንምህናፅ 120,000 ሰባት ህይወቶም ከም ዝሰኣኑ ገሊጹ ነይሩ እንተኾነ እዚ ቁፅሪ ብሓያሎ ወገናት ኣዝዩ ዝተጋነነዩ ተባሂሉ ክንጸግን ከሎ መብዛሕትኦም ኣብቲ ስራሕ ዝሞቱ ሰባት ብሕማም ሸሮኽ ህይወቶም ከም ዝሰኣኑ ይሕብሩ በዚ መንገዲ ኣስታት 4,000 ዓመታት ቀይሕ ባሕሪ ምስ ማእከላይ ባሕሪ ንምርኻብ ዝተበገሰ ህንጡይነት መትረብ ስዌዝ ክውን ኮይኑ ካብን ናብን ሃገራት ዝግበር ናይ ንግዲ መራኽብ መጓዓዝያ ይኹን ካልእ ዝሓፀረን ዝቐለለን ኮይኑ ንኣብነት ካብ ኤውሮጳ ናብ ሃገራት ኤስያ ዝጓዓዛ መራኽብ ኣቐዲመን ኣህጉር ኣፍሪቃ ሙሉእ ዜረን ክገብርኦ ዝነበረን ጉዕዞ ሓፂሩለን ዳርጋ ንሙሉእ ዓለም ክትንክፍ ዝኽእል ናይ ንግድን ካልእን መጓዓዝያ ባሕሪ ዝቐለለ ገይርዎ ኣብዚ ሕጂ እዋን መዓልታዊ ብገምጋም 52 መራኽብ መትረብ ስዌዝ ይሓልፋ እዚ 12 ሚታዊት ካብ ጠቕላላ ንግዲ 30 ሚታዊት ኮንቴይነራትን 7 ሚታዊት ነዳዲ ዓለም ይሽፍን እዚ ብምዃኑ ኣብዚ መትረብ ዘጋጥም ዝኾነ ይኹን ምትዕንቓፋት ንንግዲ ዓለም ብቐጥታን ተዘዋዋርን ይትንክፎ እዚ መትረብ ብተወሳኺ ኣብ መንጎ ኤውሮጳን ኤስያን ንኣፍሪቃ ተኻሊልካ ዝግበር ዝነበረ ነዊሕ ጉዕዞ ንግዲ ኣቋራጭ ክኸውንን ከሕፅሮን ክኢሉ እዩ ሩስያ ኣብ ልዕሊ ዩክሬን ወራር ድሕሪ ምክያዳ ዋጋ መግብን ነዳድን ከም ዝውስኽ ብምግባሩ ህዝባ ብብስሕባኒ ዝምገብ ግብፂ ብሰንኪቲ ኩናት ካብ ዝተጎድኣ ሃገራት ሓንቲ እያ እንተኾነ እቲ ሃገር ብመግብን ዋጋ ነዳድን እኳ እንተተጎድአት ብመትረብ ስዌዝ ዝመሓላለፋ መራኽብ ብምብዝሐን ግን ካልእ መኽሰብ ክትረክብ ክኢላ ኣላ ሓያሎ ሃገራት ኤውሮጳ ካብ ሩስያ ዝገዝኦ ዝነበራ ምዕዳግ ነዳዲ ብምቁራፅ ጠመትአን ናብ ሃገራት ማእከላይ ምዕራብ ብምግባሬን ነዳዲ ዝገዝኣ ዘለዋ እዚ ድማ ብመትረብ ስዌዝ ናይ ዝመሓላለፋ መራኽብ ብዝሒ ኣዝዩ ክብክብል ብምግባሩ ኣብ ወርሒ መያዝያ ጥራይ ግብፂ ካብ ብመትረብ ዝመሓላለፋ እትረኽቦ ኣታዊ ናብ $629 ሚልዮን ክቢሎ ኣብ ሓደ ወርሒ 1929 መራኽብ ሓሊፈን እዚ ድማ ናይ 6.3 ሚታዊት ዕቤት ምዃኑ ተገሊጹ ኣብታ ወርሒ ብተወሳኺ 114.5 ሚልዮን ቶን ነዳዲ ብምሕላፍ ኣብ ታሪኽ እቲ መትረብ ዝለዓለ ኮይኑ ተመዝጊቡሎ ሩስያ ብወገና ናብ ሃገራት ኤውሮጳ ትሸጦ ዝነበረት ነዳዲ ናብ ሃገራት ኤስያ ክትሸጦ ትፍትን ብምህላዋ ቅድሚ ሕጂ ነዳዲ ዝፀዓና መራኽብ ካብ ደቡብ ናብ ሰሜን ዝኸዳ ዝነበራ ሕጂ ግን ንደቡብ ዝኸዳውን እናበስሓ ይመጽ ኣለዋ ኣብ 2021 ግብፂ ብጠቕላላ $88.3 ቢልዮን ኣታዊ ወፃኢ ሸርፊ ክትረክብ እንከላ እቲ $6.4 ቢልዮን ካብ መትረብ ስዌዝ ረኺባቶ ኣብ 23 መጋቢት 2021 ሓንቲ ኢቨን ጊቨን ዝተባህለት ኣስታት 400 ሜትሮ ዝቑሞታ መርከብ ብህቦቡላ ንፋስ ተደፊኣ ንጎኒ ብምግዳማ ንመትረብ ስዌዝ ዓፅያቶ መንባራ ይዝከር ኣብ መንጎ ጉዕዞ ካብ ከተማ ታንጂክ ማሌዥያ ናብ ሮተርዳም ኔዘርላንድስ ትጓዓዝ ዝነበረት ኢቨን ጊቨን ብንፋስ ተደፊኣ ኣፍንጫ ናብ ገማግም ናይቲ መትረብ ተጠውዩ መትረብ ስዌዝ ናይ 200 ሜትሮ ስፍሓት ጥራይ ዘለዎ ብምዃኑ ነታ 400 ሜትሮ ዝቑመታ መርከብ ክንሕፋ ይከኣለን ኣፍንጫ ከምኡውን ድሕሪኣ ተጠውያ ብኽልቲኡ ወገን ኣብ ገማግም ሑፃ ተሸኺላ ተቐርቂራ ደው ኢላ
ኢቨን ጊቨን ኣስታት 20,000 ኮንቴነር እትጽዕን ኣስታት 200,000 ቶን እትምዘን ኣብ ዓለም ሓንቲ ካብ ዝዓበያ መራኸብ ብምዃና ካብ ተሸኺላቶ ዝነበረት ንምውፃእ 6 መዓልቲ ወሲዱ እንተኾነ ናታ ምሽካል ዘይኮነ ንንግዲ ዓለም ኣሻቒሉ ንሳ ዝዓገተተን ካብን ናብን ዝመሓላለፋ መራኽብን ቢልዮናት ዶላራት ዝግመት ንብረት ደው ብምባል እዩ እታ መርከብ ዝዓገተተን መራኽብ ኣስታት 450 ብምብፅሐን ጽዒነንኦ ዝነበራ ነዳዲ መግቢ ከብትን ጠለበጊዕን ኣቑሑ ገዛን ካልእን ደው ብምባሉ ኣብ ንግዲ ግዜ ብገንዘብ ዝግመት ብምዃኑ እቲ ዝተደናጎየ ጽዕነት ኣብ ነፍሲ ወከፍ ሰዓት ናይ 400 ሚልዮን ዶላር ክሳራ የስዕብ ነይሩ ካብ መትረብ ስዌዝ ኣታዊት ትረክብን 200 ምንጭ ኣታዊኣ ካብኡ ዝኾነ ግብፂ ኣብ ነፍሲ ወከፍ መዓልቲ 15 ሚልዮን ዶላር ትኸስር ነይራ እቲ ምዕጋት መዓልታዊ ክመሓላለፍ ዝነበሮ ዋጋ 9.6 ቢልዮን ዶላር ዋግኡ ንብረት ዓጊቱ እዚ ኣብ ነፍሲ ወከፍ ደቂቕ 6.7 ሚልዮን ዶላር ማለት እዩ ኣብ ጀርመን ዝመደበሩ ኣልያንስ ዝተባህለ ናይ ኢንሹራንስ ትካል እቲ ምዕጋት ኣብ ሰሙን ካብ 6 ክሳብ 10 ቢልዮን ዶላር ዓለም ለኻዊ ክሳራ ከስዕብ ተኽእሎ ከም ዘሎን ንዓመታዊ ዕቤት ንግዲ ድማ ብ0.4 ከጉድሎ ምዃኑን ገሊጹ ነይሩ ኣስታት 193 ኪሎ ሜትር ዝቕመቱ መትረብ ስዌዝ ካብ ዝኽፈት ንድሓር 5 ግዜ ተዓጊቱ ነይሩ ካብ 1975 ንድሓር ግን ንመጀመርታ ግዜዩ ከምዚ ዓይነት ዝተናወሐ ምዕጋት ኣጋጢምዎ ቀንዩ ኣብ 1967 ኣብ መንጎ ግብፅን እስራኤልን ድሕሪ ዝተኻየደ ኩናት እቲ መትረብ ክሳብ 1975 ን8 ዓመታት ተዓፂዩ ነይሩ ኣብ መንጎ ዝተቐርቀራ 15 መራኽብ ድማ ንተመሳሳሊ 8 ዓመታት ምስ ሰራሕተኛታትን ኣብ መንጎ ተቐርቂረን ነይረን መትረብ ስዌዝ ጸቢብ ኣብ ሓደ እዋን ናብ ሓደ መንገዲ ጥራይ ዝኸዳ መራኽብ ዝሕልፍ ምዃኑ መንግስቲ ግብፂ ካብ 2015 ኣትሒዙ ካልኣይ መስመር ኣብ ምህናጽ ይርከብ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ኣፍሪቃ ኣብ ሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንረኸብ ሰናይ ቅነ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን